بسم الله الرحمن الرحيم. الحمد لله الذي كتب على عباده الموت والفناء، وتفرد سبحانه بالحياة والبقاء، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، وعلى آله وأصحابه ومن تبعهم بإحسان إلى يوم الدين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱህ። ኣርሕላ ኢላ ዳሪል ኣኺራ፣ ጉዕዞ ናብ ናይ ኣኼራ ዝብል ምስ ክቡር ሓውና የዕብዮ ኣቡ ሕሴን ጀሚርናዮ ዘለና ንነዊሕ ግዜ፣ ሎሚ ድማኒ ኣብኡ መቐጸልታ ክንርኢ ኢና። ونسأل الله عز وجل لنا ولكم التوفيق والسداد. ክቡር ሓውና ኣቡ ሕሴን፣ ኣልሓምዱሊላህ ዓለ ሰላማ ወባረከ ላሁ ፊክ። በቲ ዝሃብካና ኣብቲ ናይ ዝሓለፈ ግዜ ብዙሕ ሰብ ተሓጒሱሉ፣ ወሊላሂ ልሓምድ። ሎሚ ድማኒ ብዛዕባኡ ክንዛረብ ኢና ማለት እዩ። ከምቲ ፍሉጥ ኣቡ ሕሴን ባረከላሁ ፊክ ልዕሊ 10 ዓመት ዝኸውን ኣብዚ ናይ ጉዳይ ናይ ሞት ኣብ ምሕጻብ ይኹን ኣብ ምክፋን ይኹን ብዙሕ ስለ ትሳተፍ ስለ ዘለኻ፣ ንሕና ድማኒ ካብቲ ረቢ ዝሃበካ ዕልሚ ካብኡ ክንፍየድን ክንጥቀምን ድማኒ ነዚ ጉዳይ ሕራይ ኢልካ ስለ ድመጻኻና ጀዛከላሁ ኸይር ንብለካ ወባረከላሁ ፊክ። وعليكم السلام ورحمة الله وبركاته. بارك الله فيك أخونا أبو عبد العزيز، وجزاك الله خير. والله سبحانه وتعالى يجعله موازين حسناتك. እዚ ጠብዓን ወላ እውን እንተገበርክዎ ዋጅብ ናተይ እዩ። ጀዛከላህ። ንኹሉ እስላማይ እቲ ዓቕመይ ዘፍቅደለይ ከወፊ፣ ከምኡ እውን ከኣ ነቶም ኣሕዋተይ ኤርትራውያን ማለት እዩ። ኣነ እውን ብዝያዳ ጥቅም ማለት እዩ። ላኪን እታ ሓንቲ ኣነ ደልያ ካብ ኣሕዋታ እያ ዱዓ ክገብሩለይ፣ ኣላህ ስብሓነ ወተዓላ ዝገብሮ ዘለኹ ጻዕሪ፣ ዘካይዶ ዘለኹ ክድማ ወይ ኣገልግሎት ንኣሕዋተይ ኻልስ ሊወጅህ ኣላህ ስብሓነ ወተዓላ ክኸውን። ኣላሁመ ኣሚን። እሳ እታ ኣነ ዱዓ ዝጠልባ ካብ ኣሕዋተይ። ጠብዓን እዚ ጉዳይ እዚ ከምዚ ዝበልካዮ ናይ 10 ዓመታት ወይ ኣቐል ወይ ኸዓ ኣክተር፣ ካብ 10 ዓመት ንላዕሊ ወይ ካብ 10 ዓመት ቁሩብ ንታሕቲ ክኸውን ይኽእል ማለት እዩ። ብዝያዳ ግን ኣነ እንታይ እየ ድብል፣ ኣነ ተጠቒመ እየ ድብል። ኣላሁ ኣክበር። ምኽንያቱ እንታይነት ናይ ኣዱንያ ፈሊጠ። ኣብዚ ሞት እዚ ምስ ኣተኹ ሓቂ ናታ ኣዱንያ፣ ኣዱንያ ማለት እንታይ ማለት እዩ? ኣዱንያ ወዲ ሰብ ነባሪ ከም ዘይኮነ ኣብ ዓለም፣ ብዘየገድስ መን እዩ እቲ ሰብ፣ ብዘየገድስ እንታይ መዝነት ኣለዎ፣ ብዘየገድስ እንታይ ሃብቲ ኣለዎ፣ ብዘየገድስ ወዲ መን ይበሃል፣ ኩሉ እዚ ኣብቲ ናይ ዓለም ኣልኣምዋት ቦታ የብሉን። ኣላሁ ኣክበር። ጭርሽ ቦታ የብሉን። ሱብሓነላህ። ምኽንያቱ እዚ ሞት እዚ ሕጊ ናይ ረቢ ስብሓነ ወተዓላ እዩ። ኣላህ። ረቢ ስብሓነ ወተዓላ እዩ ሃንጺጽዎ። ኣላሁ ኣክበር። ረቢ ስለ ዝሃንጸጾ ዝኽልክሎ ሰብ የለን ማለት እዩ። ማንም ሰብ ይዕበ ይንኣሽ፣ ይቕያሕ ይጸልም፣ ካብ ዝኾነ ፋሚሊ ይወለድ፣ ነዚ ሕጊ እዚ ጭርሹ ዝኽልክሎ ሰብ የለን። ሱብሓነላህ። ኩሉ ማለት ዝሰማማዓሉ እዩ። ሃይማኖታዊ ይኹን፣ ፖለቲካዊ ይኹን፣ በዓል ስልጣን ይኹን፣ ኣብዚኣስ ኣይንፈላለይና ማለት እዩ። ፍጹም። ዓጂብ። ኣብ ብዙሕ ነገር ክንፈላለ ንኽእል ስነ ሓሳብ። ናም። ክንረዳዳእ እውን ኣይንኽእልን። ኣብ ዝኾነ፣ ወላ እቶም ናይ ዓለም ፖለቲካ ዘለዉ ይኹኑ፣ ወላ እቶም ኣብ ኩዕሶ ዘለዉ ይኹኑ፣ ወላ ኣብ ዲን እውን ዘሎ ይኹን፣ ኣፈላላይ ናይ ሃይማኖት ይኹን፣ ብዝኾነ ኮታ፣ ብዝኾነ ጸዋዕለይ፣ ናይ ዘይምርዳእ ሓሳብ ክህሉ ይኽእል እዩ። ስነ ሓሳብና ተፈላለየ እዩ። ግን ኣብዛ ናይ ሞት ትብል ጉዳይ ግን ጭርሹ ዝኽሕድ ሰብ የለን። ጭርሹ ዝኾነ ዓይነት ሃይማኖት ይከተል፣ ዝኾነ ዓይነት ፖለቲካ ይእመን፣ ዝኾነ ዓይነት ሓሳብ ይሃልዎ፣ ሞት ኢልካዮ ጭርሹ ዝኽሕዳ ሰብ የለን። ጭርሹ ይቕበላ እዩ። ሓቂ ከም ምዃና ኸዓ ይኣምን እዩ። ሕጂ ጸገም ዘሎ እንታይ እዩ? እንተ ደኣ ንሕና ሕጂ ሞት ከም ዘሎ ፈሊጥና ኮይና፣ መሰረቱ ንሕና እዚ ጉዳይ እዚ ክንዛረበሉ ከለና እንታይ እዩ እቲ መልእኽቲ ነብጽሖ ዘለና ዘለና? እቲ መልእኽቲ ነብጽሖ ዘለና ዘለና እንታይ እዩ? ወዲ ሰብ ሞት ከም ዘሎ ፈሊጡ፣ ኣብ ዓለም ከም ዘይነብር ንዘለኣለም ፈሊጡ፣ ነቲ ካልኣይ ዓለም ዝበሃል፣ ነቲ ኣኼራ ዝበሃል፣ ነቲ ድሕሪ ሞት ዘሎ ንኽዳለወሉ እዩ እዚ መደብ እዚ። ምክንያቱ ኣብቲ ዘለዎ ሕጂ ምእንቲ ከይመውት፣ ኣብቲ ዘለዎ እምነት፣ ምናልባት ዘለዎ እምነት ጌጋ ክኸውን ጌጋ ክኸውን ይኽእል እዩ። ኣብ ቅኑዕ እምነት ኮይኑ እውን ሕማቕ ኣካይዳ ክህሉ ኣይዋ። ኣብ ቅኑዕ እምነት ኮይኑ እውን ረቢ ዘይፈትዎ ስብሓነሁ ወተዓላ ተሰሩፋት ወይ ከዓ መገዲ ሒዙ ክህሉ ይኽእል እዩ። ቅኑዕ ከም ዘሎ እንዳመሰሎ። ስብሓንላህ። ኣብ ሕማቕ መገዲ ክህሉ ይኽእል እዩ። ገና እየ ዘለኹ፣ መንእሰይ እየ፣ ኣይመውትን እየ እብል። ኣብ ሕማቕ መገዲ እንከሎ ጥዕና ኣለኒ እንድዩ፣ ኣነ ሙሉእ ጥዕና ኣለኒ እንድዩ፣ ሞት እሞ ከመይ ጌርና ባይ ክትቀርብ እያ ዝብል ኣሎ። ብዙሕ ሰብ ኣሎ ከምኡ። ምክንያቱ እንታይ እዩ ዝመስሎ? ሓሚሙ ዝመውት፣ ተጋጭዩ ዝመውት፣ ወይ ከዓ ብዕድመ ደፊኡ ዝመውት፣ ወይ ከዓ ገለ ገለ ምልክታት ክርኢ ደሊ። ክርኢ ይደሊ። እዋ፣ ኣቐዲሙ። ስብሓንላህ፣ ኣኹና ኣቡ ሕሴን የዕብዮ፣ ባረከላሁ ፊክ። ኣነ ብዛዕባ እዚ ናይ ሞት ስኒ ዘዘኻኽረና ንደሊ ኣለና ምስ በልና፣ ንመን መሪጽና? ንዓኻ። ንምንታይ? ኣብ ዲንና ንፈልጥ ኢና፣ ዒልመ ልየቂን ዝበሃል ኣሎ፣ ዓይነ ልየቂን ኣሎ፣ ወሓቀ ልየቂን ኣሎ። ዒልመ ልየቂን እዚ ሕጂ ንሕና ረቢ ምህላዉ፣ ፈጣሪ ሰማያትን መሬትን ንሱ ጥራሕ ዒባዳ ከም ዝግብኦ ምንም ጥርጥር የብልናን። እዚ እንታይ ይበሃል ማለት እዩ? ዒልመ ልየቂን፣ ፍልጠት ኣለና ማለት እዩ። ላኪን ዓይነ ልየቂን ዝበሃል ብዓይንኻ ምስ ረኣኻዮ እዩ። እዚ እቲ ዝለዓለ ደረጃ እዩ። ዓይነ ልየቂን ዝበጽሕ ማለት እዩ። እታ ሞት ድማ፣ ሞት ከም ዘሎ ሕጂ ኩላትና እኮ ንፈልጥ ኢና። በስ እንታይ ይጎድለና ኣሎ? ዓይነ ልየቂን ብዓይንና ኣይንሪኦን ኣለና። ኣብ ካሊእ ዓለም ኣሎ ሰብ፣ ጌና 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 እየ ዘለኹ ይብለካ ማለት እዩ። ሕጂ ድማ ንስኻ ብዓይንኻ ትሪኦሲ ብዙሕ ነገር ስለ ዘሎ፣ ንዑ ኢና ድማ እዚ ጉዳይ እዚ ናባኻ መጺና ዘለና ማለት እዩ። እወ፣ ሕጂ ካብቲ ሓደ ጉዳይ ኣዘኪርካኒ እንዲኻ። ገና ኢና ዘለና። ሓታ ኣብ ሓበሻ እንታይ ይብሉ ምስላ ክምስሉ ከለዉ፣ ዓለም ማንካ ዘየልዓልናላ ዝበሃል ኣሎ ዘረባ። ዓጂብ። ሕጂ እንታይ እቲ ማንካ የልዓልናላ ማለት እኮ ከም ሙባለጋ ዓይነት ማለት እዩ። ገና ምግናን እዩ እዚ፣ ዓብዪ ምግናን። ዓብዪ ምግናን ማለት እዩ። ገና እየ ዘለኹ፣ ንእሽተይ እንደ ዘለኹ፣ ኣበይ በፂሐዮ ማለት እዩ። ኣይዝክሮን መዓስ እዩ። ግን ሓደ ዝፈልጦ ሓውና ሞይቱ። ሕጂ ኣጋጣሚ ኮይኑ ሰባት መፂኦም ማለት እዩ ምስኡ። እዞም ሰባት እዚኣቶም ሰንየሞ ነቲ ሞት መፂኦም። ሕጂ በይነይ ነይረ ኣነ። ዝሕግዘኒ ሰብ ኣይነበረን። ምስ ረኣኽዎም ብጣዕሚ እየ ተሓጒሰ። ሓዎም እዩ። ንዓይ ካብኡ ከለዉ ከዓ ሓገዝቲ ክኾኑኒ ኢለ ማለት እዩ። ሕጂ ይብሉኒ፣ ሓደ ጉዳይ ኣሎ ክንዛረበካ ደሊና። እዚ ሓውና ቅድሚ እታ ሩሕ ምውፃኣ፣ ቅድሚ እቲ ሓቀኛ ሞት ከምቲ ቀዳማይ ዝበልናዮ፣ ብሬን ዳመጅ ወይ ከዓ ሓንገል ሞይቱ ኣቐዲሙ። ኣቐዲሙ ሓንገሉ ሞይቱ። ሕጂ ሓንገል ስለ ዝሞተ፣ እብሉቶም ደካትራ ማለት እዩ፣ ሓንገል ሞይቱ እዩ። ኣብዚ ቀረባ መዓልቲ እውን ዳርጋ ምማቱ ኣይክተርፎን እዩ። ግን እቲ ካልእ ኣዕዳእ ወይ ከዓ እቲ ኣካላቱ ግን ኩሉ ኩሊት ድዩ፣ ከብዲ ድዩ፣ ካልእ ድዩ፣ ስቲል ኣገልግሎቱ ጠጠው ኣይበለን ኣሎ። ሕጂ ገለ ገለ ካብኡ ክንወስድ ደሊና ኢሎም ይፍቅዱ ማለት እዩ። ሕጂ ሰበይቱ ትብሎም፣ ኣነ እዚ ኣካላት እዚ ናተይ ኣይኮነን፣ ናይ ሰብኣይ እዩ። ንሱ ብህይወቱ ከሎ ክዕድሎ እንድሕር ደልዩ ይዕድሎ። ኣነ ግን ደይ ናተይ ክህብ ኣይክእልን እየ ትብል ማለት እዩ። ሕጂ ከምኡ ምስ በለት እቶም ቤተሰብ ተጠራጢሮም ምስ ሞተ ማለት እዩ። ምናልባት ኣጋጣሚ ብኢደ ወነነኦም ወሲዶም ከይኮኑ ብዘይ ፍቓድ እቶም ሆስፒታል ማለት እዩ። ሕጂ ከረጋግፁ ደልዮም ማለት እዩ። ፅቡቕ ኢለዮም። በዚ ሓውኹም ትሪእዎ ሙሉእ ኣካላት እንድሕር መፂኡ ከይጎደለ እንተ ደኣ ዘይወሰዱ ኮይኖም ንረጋገፅ ኢና ኢለዮም። በዚ ከዓ ንዓይ ትሕግዙኒ ምስ በልክዎም ሓደ ካብኣቶም እንታይ ይብል? የዕብዮ እንታይ ማለትካ እዩ? ማለተይ ምሳይ ትኣትዉ ማለተይ እዩ። እሞ ተፀሊልካ ኢኻ። እና ደኣ ዓለም ሓንቲ ማንካ እኳ ዘየልዓልናላ ይብለኒ ማለት እዩ። እዚኣ ኢልና ሃዲሙ ከይድ። እታ ትገርም ንሳ ኣይኮነትን እኮ። እታ ትገርም ሰብዚ ተሓፂቡ ተሰጊድዎ ተቐቢሩ እዩ። እቲ ወዲ እዛ ዓለም እዚኣሲ ሓንቲ ማንካ እኮ ኣየልዓልናላን ዝበለ እንተዘይሓስየሲ ድሕሪኣ ወርሒ እዩ ፀኒሑ። ልክዕ ከምዚ ሓዉ ከምዚ ቤተሰቡ ኣብ ኮማ ኣትዩ። ላኢላሃ ኢለላህ። ድሕሪ ወርሕን ክልተ ቀንን ከኣ ሞት ኮይኑ ከኣ መጺኒ ማለት እዩ። ስብሓንላህ። ንሱ ንባዕሉ። ሰብ ክሕጸብ፣ ክኣቱ ዝፈርሕ ዝነበረ ባዕሉ ሕጂ ንሱ መጺዋ ንባዕሉ ማለት እዩ። ሞይቱ መጺኒ ማለት ኣላሁ እዩ። ኣክበር። እዚ ካብቲ ሓደ ደይርስዖ። ኣይዋ። ከምኡ እውን ሓደ ዓርከይ ብጣዕሚ ዝፈትዎ ዓርከይ ኣብቲ ግዜ ንእስነትና ክንጎየ ከለና ብሓንሳብ ብጣዕሚ ንፋቶ ነርና ማለት እዩ። ድሕሪ ነዊሕ ዓመት ኣብዚ መቃብር ናይ ኡሙል ሓማም ኣብቲ ዳርጋ ክቐርብ ክዕጾ ከሎ ማለት እዩ። ይመጽእ ክቐብር ኢሉ ማለት እዩ። ሕጂ ኣብኡ ተራኺብና ንዕልል ንጻወት ገለ። ሕጂ ይብለኒ፣ ኣኺ ሓደ መዓልቲ ኮፍ ኢልና ክንዕልል እስኪ ኣብ ጥዕመካ እንዳ ሻሂ ገለ መለ ዘይንራኸብ። ንምዃኑ ከ እቲ ናይ ቀደም ስራሕካ ኣለኻ ዲኻ ኣብቲ ናይ ሻዕረ ታሕልያ ይብለኒ ማለት እዩ። እሱ ደኣ ገዲፈዮ እንደ ይብሎ። ሓደ ምሳና ነይሩ ሓውና ይብሎ፣ እሱ ደኣ ገዲፍዎ እንድዩ። ኣበይ ደኣ ኣለኻ ስራሕ ይብለኒ። እንዳ ስራሕ ደኣ ኣብዚ መሊኻል እንድየ ዘለኹ። ቀጻሊ ይብለኒ፣ ቀጻሊ ብዝየ ዘለኹ ኣነ። እምባ፣ እቲ ክብለኒ፣ እሱ ገዲፈዮ እዩ። እንታይ ኮይኑ ኢልካ ገዲፍካዮ? ወላ ኢለዮ፣ እዚ ስራሕ እዚ ደስ ኢሉኒ ንዓይ፣ ይብሎ ማለት እዩ። ሕጂ እንተ ደኣ ጥዕመካ ኮይኑ ግዜ ኣለኒ፣ ኣብታ ጥዕመካ ግዜ ምጸኒ ኢኻ። ኮፍ ኢልና ሻሂ ክንሰቲ። ኣበይ ክመጸካ ኢሉኒ? ኣብዚ ዝሕጸበሉ ቦታ። እሞ ዕብዮ ጸሊልካ ኢኻ ኢሉኒ። ኣነ ይመጽእኒ ይብለኒ ማለት እዩ። ናይ ኣጋጣሚ ዕላል እዩ ነይሩ እኮ። ይብሎ ኣነ፣ ስማዕ እንዶ ሓውና፣ ተዘይመጺእኻ ብእግርኻ ተሰኪሞምኻ ክመጹ እዮም። ሕጂ ባዕልኻ ብናትካ ፍትወት ይሕሸካ ይብሎ ማለት እዩ። ከም ዕላል እዩ እኮ። እወ፣ ምኽንያቱ ንስኻ ትደልዮ ዘለኻ ዒብራ ክወስድ፣ ዒብራ ክወስድ። ክመሃር እዩ እቲ እወ፣ እቲ ሃደፍ። ቦታ ክኣትዩ ኣይደልየን እዩ ዘሎ ክኣቱ ቦታ። ናም። ነቲ ቦታ ክሪኦ ይደልያ። ብኻሊእ ኣበሃህላ፣ ኣይዋ። እቲ ቦታ ክሪኦ፣ ኣይዋ። ንመጻኢ ግዜ እውን ቀጻሊ እወ፣ ክዳሎ። ክዳሎ ናም። እዩ እቲ መደብ ማለት እየ። ናም። ናገርመካ ኣቡ ዓብዱልዓዚዝ፣ ድሕሪ ወርሒ ልክዕ ሬሳ ኮይኑ መጺኒ። ላኢላሃ ኢለላህ። ዝሰንበድክዎ ናይ ብሓቂ ዝገርመካ፣ ምስ ነገሩኒ ቴሌፎን ገይሮም፣ እታ ዕላል ኩላ ተራእያትኒ። ስብሓንላህ። ዕላል ይኮ ነይሩ። ስብሓንላህ። ጸወታ ኢና ንጻወት ነይርና፣ ኖ? ስብሓንላህ። ግን ኣጋጣሚ ኮይኑ፣ ስለዚ እንታይ ረዳእካ ማለት እዩ እዚ? ወዲ ሰብ ኩሉ ግዜ ኣነ ኣለኹ ጥራይ ክብል የብሉን። ናም፣ ናም። በል፣ ክመውት እየ እምበር ክብል ኣለዎ። ናም። ምክንያቱ ካብቲ ህይወት ንላዕሊ ኢሎሞ፣ እቲ ሞት እዩ ኣቕረብ። ሰሒሕ። እቲ ሞት እዩ ቀረባ ዘሎ። ናም። ህይወት ኣይኮነን ቀረባ ዘሎ። ኣሃ። ሕጂ ንዓና እቲ ዝቐረበ ዘሎስ ሞት እዩ ማለት ሞት እዩ። እዩ፣ ናም። ሞት እዩ ቀረባ ዘሎ። ሞት እዩ። ነዚ ኢና ድማ ነቲ ስብሓንላህ ኩሉ ግዜ ሰብ እንተ ደኣ ናብ ዝሞተ፣ ኣብ ሕሙማት ዝኸይድ፣ ኣብ ዝተሸገሩ ዝኸይድ ኮይኑ፣ እቲ ኒዕማ ሂብዎ ዘሎ ረቢ እውን ይፈልጥ፣ ዳሕራይ ናብ ሞት ቀረባ ምዃንና ድማ ይዝክር። ሕጂ እስኻ ኣብኡ ኣብ ዓይነል የቂን እዚ ኩሉ እዚ ትሪኦ ኢኻ ዘለኻ። ንሕና መቸም ነዊሕ ሰዓታት፣ ነዊሕ ግዜታት እውን ተወሰድና፣ ብዙሕ፣ ብዙሕ ኣሎ። ብሓቂ ታሪኽ ተባሂሉ ዘይኮነስኒ፣ ብዓይንኻ ዝረኣኻዮ ኢኻ፣ ያዕኒ፣ እቲ ጉዳይ እንዳነገርካና ንሕና ከነስተፊደሉ ንኽእል ማለት እዩ። ስለዚ ብሕጽር ዝበለ እንታይ ክትብለና ትኽእል? እዚ ፕሮግራም እዚ ነቕርቦ ዘለናስ እንታይ እዩ ፋኢዱ ማለት እዩ? ኣይዋ። ናም። ጠብዓን ሕጂ እንታይ እዩ ፋኢዱ? ንሕና መሰረቱ መጀመርያ ገሊጽናዮ እንዲና፣ ግን ናም። ደጋጊምና ክንገልጾ ኢና። ናም። ምክንያቱ ብዙሕ ሰብ ኣሎ ክርድኦ ዘይከኣለ ዘሎ። ናም። ሞት ማለት ንምፍራሕ ኣይኮነን። ናም። ሞት ማለት ንምድላው ማለት እዩ። ያ ሰላም። ናበይ ንምድላው? ናም። ናብቲ ካልኣይ ገዛና። ኣይዋ። እዚ ገዛ ክራይ እኮ እዩ። ኣሃ። ተቐመጥቲ ኣይኮናን ዘለኣለም። ካልእ ገዛ ጸብየና ኣሎ። ስብሓን ናይ ዘለኣለም ገዛ ኣሎ፣ ኣኼራ ዝበሃል። ኣሃ። ተማም? ናም። ሕጂ ነዚ ጉዳይ እዚ ከመይ ጌርና ንዳለወሉ ማለት እዩ? ናም። ምድላው እንታይ እዩ? ብዙሕ ሰብ ኣሎ፣ ኣለኹ እንዳበለ ናይ ሰብ ሓቂ ዝወስድ። ኣላህ። ብዙሕ ሰብ ኣሎ ንሰብ ዝዘልም። ዓጂብ። ካብ ደቁ ጀሚሩ፣ ናም። ካብ ሰበይቱ ጀሚሩ፣ ክሳብቲ ዝለዓለ ደረጃ ማለት እየ። መጀመርያ ነብሱ ዘልም ኣሎ ማለት እዩ። ናም። እንተ ደኣ ካብቲ ናይ መንገዲ ረቢ ስብሓነሁ ወተዓላ ርሒቑ ኣሎ ኮይኑ፣ ናም። ብዝለዓለ ደረጃ ክንጅምር ማለት እየ። ናም። ብናይ ሃይማኖት መሰለን። ናም። ኣብቲ ረቢ ስብሓነሁ ወተዓላ ዝደልዮ ሃይማኖት የለን። ኣሃ። እንታይ ደኣ ኣብቲ ሓንጎሉ ስምዒት ዝብሎ ሃይማኖት እዩ ዘሎ። እዚ ዝለዓለ ደረጃ ማለት እየ። ናም። ድሕሪኡ እውን ተኸታሊ ናይ ምስልምና ኮይኑ፣ ግን ኣብቲ ጉዕዞ ናቱ ኸኣ ረቢ ስብሓነሁ ወተዓላ ዘይፈትዎ ንጹግ ዝኾነ ኣብቲ ዲን ናህና ተግባራት ኣሎ። ቀዳምነት ናይ ሰብ ሓቂ ምውሳድ። ገንዘብ ድዩ፣ ካልእ ድዩ፣ ሰብ ምዝማት፣ ስብሓንላህ። ዘይናቶም ሽም ምሃብ ንደቂ ሰባት። ስብሓንላህ። ንደቂ ሰባት ደይናተን ሽም ምሃብ ነተን ደቂ ኣንስትዮ። ከምኡ፣ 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 ከምኡ ብዙሕ ነገራት። ብዙሕ ነገራት ኣሎ። ስብሓንላህ። ዘን ኣነ እንታይ እየ ዝብል? ናም። እንተ ደኣ ቀጻሊ ሞት ዝዝክር ኮይኑ፣ ካብዚ ዝዘከርናዮ ሕጂ ክቆጠብ እዩ ማለት እዩ። ናም። ነዚ እዩ እቲ እስትዕዳድ ማለት እኮ ነቲ ሞት ኣይኮነን። እስትዕዳድ ነቲ ድሕሪ ሞት ዘሎ። ነቲ ድሕሪ ሞት። ምኽንያቱ ሕቶ ኣሎ። ናም። ስብሓን እኮ። ላ ተዙሉ ቀደማ ዓብዲ ኢላ ሓይስኣሉ ዓን፣ ናም። ዑምሩሁ ፊማ ኣፍና። وشبابه نعم، فيما أبلاه. وماله من أين اكتسبه وفيما أنفقه. فيما أنفقه. نعم. ዕድሜኻ ኣበይ ኣሕሊፍካዮ? ከም ዕድሜኻ ኩሉ። ንእስነትካ ኸ? ምኽንያቱ ኣብቲ ግዜ ንእስነትካ ዘሎ ነሻጥ ምስ ዓበኻ ናም። ክትግደድ ኢኻ፣ ክትገብሮ ኣይትኽእልን ኢኻ። ሰሒሕ። ዕብየት እንድሕር መጺኡ። ናም። ኣብ ኩርሲ ኮፍ ኢልካ ኢኻ ትሰግድ። ናም። ረቢ ስብሓነ ወተዓላ ገንዘብ ሂቡካ። እዚ ገንዘብ እንታይ ተጠቒምካሉ? ኣብ ሓራም ውዒሉ ወላ ኣብ ሓላል ውዒሉ? ካበይ ከምጺኻዮ? ብሓላል ኣምጺኻዮ ወላ ብሓራም ኣምጺኻዮ? ኩሉ ዝሕቶ ኣሎ፣ ኖ? ስለዚ ንሕና እዚ ጎስጓስ ነካይዶ ዘለና ሕጂ ብዛዕባ ናይ ሞት ንዛረብ ዘለና ሰብ ንኽፈርሕ ኣይኮነን፣ ሰብ ንኽዳሉ፣ ተዳልዩ ክጸንሕ፣ እዚ ተግባራት ሕማቕ ተግባራት ዘሎ ረቢ ስብሓነ ወተዓላ ዘይፈትዎ ንዕኡ ገዲፉ ኣብቲ ቅኑዕ መገዲ ረቢ ስብሓነ ወተዓላ ዝፈትዎ መገዲ ክሕዝ ማለት እዩ። هذا هو فعلا። ሕጂ ከምዚ ምሽ ኣቦታትና ኣቦሓጎታትና ኣስላማይ ሞት ኣይፈርሕን እዩ እብሉኻ። እንታይ ደኣ ንክትፈርሕ ኣለካ? እንታይ ይሰርሕ ኣለኹ? ሕማቕ ድየ ዘለኹ? ጽቡቕ ድየ ዘለኹ? ንዑ እምበሪ ሞት ፈሪሕካዮ ኣይፈሪሕካዮ ልክዕ ኣብቲ ሰዓቱ ክመጽእ እዩ ማለት እዩ። هذا ما يستقدم ولا يتأخر ማለት እዩ። ሕጂ ኣብ ሓንቲ ጉዳይ ድማ ከሰጋግረካ፣ ሞት ሕጊ የብሉን። እንታይ ማለት? ዝሓመመ ጥራሕ እየ ዝወስድ ኣይብለካን እዩ። ወይ ድማ ጸዲፉ ዝወደቐ ንዑ እዩ ዝወስድ ኣይበሃልን እዩ። ወላ ላ ሞት ሕጊ ኣለዎ ድዩ? ከመይ እዩ እቲ ናይ ሞት? ናይ ሞት እንድሕር ፈሊጥናዮ እቲ ሓቀኛ ሕጊ፣ ቀዳማይ ነገር እቲ ሞት፣ መን እዩ ሓጋጊኡ? ኣላህ። ኣላህ ስብሓነ ወተዓላ። እታ መዓልቲ መን ይፈልጣ? ኣላህ። ኣላህ ስብሓነ ወተዓላ። መዓስ እያ ዝፈልጣ ሰብ የለን። ናም። ግን ብመሰረቱ ንስኻ ኣብ ከብዲ ኣዴኻ እንከለኻ፣ እተን ብቐዳማይ ዝዘከርናየን፣ ናም። 40 يوما፣ 40 መዓልቲ ኑጥፋ፣ ናም። 40 መዓልቲ ዓለቃ፣ 40 መዓልቲ ሙድቃ። ሙድቃ ተባሂሉ፣ ኣብታ ናይ መጨረሻ 40 መዓልቲ መላኢካ መጺኡ እታ ሩሕ፣ ኣይዋ። እታ ሩሕ ናም። ክትነፍኽ ከላ ሽዓ ትወሲና እያ። ኣይዋ። ምስ ተወለድካ ኣይኮነን ክውሰን። ሽዓ ትወሲና እያ። ስብሓንላህ። ኣብ ዓለም ክንደይ ክትነብር ኢኻ? ክንደይ ክትጸንዕ ኢኻ? ብምንታይ ኢኻ ክትመውት? ሓሚምካ ዲኻ? ሓደስ ዲኻ? ሃንደበት ዲኻ? ሰክተ ቀልብያ ድዩ? ኩሉ እዚ ተሓጊጉ እዩ። ስብሓንላህ። ሽዑ ንስኻ ምስ ወጻኻ ዝቕየር ነገር የለን። ሽዑ ተሓጊጉ እዩ። ስለዚ ካብዛ ሰዓት እዚኣ ናትካ ጉዳይ ተጨሪሹ እዩ። ስብሓንላህ። ተጻሒፉ እዩ። ዝቕየር ነገር የለን። ኣላህ። ስለዚ ተሓጊጉ ማለት እዩ። እዚ እቲ ሕጊ። ወዲ ሰብ፣ ደቂ ሰባት ኣይኮኑን ዝሕግግዎ፣ ወይ መላኢካ ኣይኮኑን ዝሕግግዎ። ኣይዋ። ኣላህ ስብሓን ወተዓላ እዩ ዝሕግጎ። ኣይዋ። ሕጊ ናይ ረቢ እዩ፣ ኣይቅየርን እዩ። ናም። ነዚ ፈሊጥካ ንስኻ ልክዕ ከምታ ርዝቅኻ ረቢ ሓጊግዋ ዘሎ፣ ርዝቂ እውን ከምኣ እዩ ልክዕ። ሻዕ ከይተወለድካ እንከለኻ ምስታ ሩሕ እንታይ ክትበልዕ ኢኻ፣ እንታይ ክትሰቲ ኢኻ፣ ሻዓ ተጻሒፋ። ተጻሒፋ ኣላ። ስብሓንላህ። ክልቲኤን እዚኤን ዝወስደልካ ሰብ የለን፣ ድሕድግካ የለን። ሞትካ ድሕድግካ የለን፣ ርዝቅኻ ድሕድግካ ሰብ የለን። ስብሓንላህ። ባዕልኻ ክትስከመን ክልቲኤን። ናትካ ሞትካ ዝወስደልካ ሰብ የለን። ናትካ እያ። በጃኻ ኢሉ ክመውት፣ ኣዴታት ሓደ ሓደ ግዜ ምስ ሓመምካ በጃ ደቅና። ኣዴኻ ከምኡ ትብል። ናም። በጃኻ ይግበርኒ ምሽ ትብል። ናም። ግን በጃኻ እንታይ እዩ እዚ? መሓባ ወይ ከዓ ፍቕሪ። ዓጥፋ ወይ ከዓ ፍቕሪ እዩ። ናም። እምበሪ ኣዴኻ በጃኻ ኣይትኸይድን እያ። ስብሓን። ትትምነይ ትኸውን ከምኡ ትገብር። ኣዎ። ግን ረቢ ስብሓን ወተዓላ ኣይቅይሮን እዩ እቲ ሕጊ። ስብሓንላህ። ተሓጊጉ እንድዩ። ተሓጊጉ። ክትውለድ ከለኻ ተሓጊጉ እዩ ዘሎ መዓስ ከም ትኸይድ። ናም። ወዲ 40 ዲኻ ትከይድ? ናም። ወዲ 50 ዲኻ? ወዲ 100 ዲኻ? ወዲ 4 ወርሒ ዲኻ? ከይተወለድካ ዲኻ? ናም። እዚ ኩሉ እዚ ተሓጊጉ እዩ። ስለዚ እንታይ ማለት እዩ ኣነ? ኣነ ሓሚመ እየ ዝመውት። ገለ ናይ ጥዕና ጉዳይ ገለ ይስምዓካ ሙሽ ሞት መጽያ ኢሉ ሰብ ዝሻቐል ኣሎ። እዋ። ኩሉ ሃሙ እምበር ክሓውያ ከማን ኣይብልን እዩ። ናም። እባ፣ ኣንታ በዚኣ ገለ ስምዓኒ ኣላ፣ በዚኣ ገለ ስምዓኒ ኣላ። ኣንታ እቲ መሽሙ እኮ ሓደ መዓልቲ ትዝክሮ ኣሎ ዝሞተ፣ በዚኣ እኮ ዝስምዖ ነይራ። ስብሓንላህ። ዝብሉ ሰባት ብዙሓት ኣለዉ። እዋ። ኣብ ኣውሃም ዝነብሩ ሰባት ኣለዉ። ናም። ሙጀረድ ማ ሓሚሙ፣ ኸላስ ሞት መጽያ ዝብል ሰብ ኣሎ። ሞት ሕማም ኣይፈልን እዩ። ሞት ሓደጋ ኣይፈልን እዩ። እንድሕር ሕጂ ኣብ ሓደጋ ንመጽእ ኮይና፣ ንስኻ ዝኾነ ማኪና ርኢኻ ተገምጢላ፣ እዛ ማኪና እዚኣ ተገምጢላ ኣላ፣ ኩሎም ሰባት ሞይቶም ኢኻ ትብል ሙሽ? ናም። ግን ክልተ ሰባት ይድሕኑ፣ ክልተ ሰባት ይሞቱ። ስብሓንላህ። ንምንታይ? እቲ ሓደጋ ኩሎም ድዮም ሓደጋ ገይሮም? ኩሎም ኣብታ ውሽጢ መኪና ሃለዉ እዮም ተገልቢጦም። ግን እንታይ ደኣ? ተዓመ። ረቢ ስብሓን ወተዓላ ነቶም ሓጊግሎም ዝነበረ ንኽሞቱ ናም። ከይዶም። ክገርመካ ሹፍ፣ ረቢ ስብሓን ወተዓላ እንድሕር ኣብታ ማኪና እንከለኻ እታ ሩሕካ ናትካ ክትወፅኣ ደልዩ ወይ ክትመውት ደልዩካ፣ ሕጊ ናይ ረቢ ሽዑ ኢኻ ትፈልጦ ከመይ ከም ምዃኑ። ኣላሁ ኣክበር። ዓም ረመዳን ሰለስተ ሰባት እዮም፣ ደቂ ዓዲ እዮም። መገሻ ነይራቶም፣ ካብ ሪያድ ውፅእ ኢሎም ሓደ ሓደ ጉዳይ ነይሮም ከሳልጡ ከይዶም ማለት እዩ። ሕጂ እንዳተመለሱ ከለዉ ረመዳን ነይሩ። ንስሑር ዝኾን በንዚን ክንመልእ፣ ንስሑር ዝኾንና ከዓ ንማላእ ኢሎም ኣብ ሓንቲ ተምዊናት ወይ ከዓ ሓንቲ ንእሽተይ በጋላ የላግሱ። ሰላገሱ እቶም ክልተ ኣሕዋት እዮም። ሳልሳይ ዓርኮም እዩ። ሳልሳዮም ዓርኮም እዩ ንክልቲኦም። ሕጂ እቲ ማኪና ሒዙ ዘሎ እቲ ሓደ ሓዉ፣ እቲ ሓዉ ብድሕሪት ነይሩ ኮፍ ኢሉ። እቲ ዋና ማኪና ብቕድሚት ኣሎ ማለት እዩ። ዓርኩ እቲ ድማ ዓርኮም ምስኡ። ብቕድሚት ነይሩ። ምስ ዓደጉ ስፔዛ ምስ ገበሩ እቲ ሳልሳዮም እንታይ ይብል? ዕላል ናይ ስድራ ከይህልወኩም ክልቲኹም ዓሉ ኣነ ክድቅስ እየ ኢሉ ንድሕሪት። ቦታ ቅይር። ናበይ ይቕይር ቦታ? ንድሕሪት። ንድሕሪት። ሕጂ ክልተ እቶም ክልተ ኣሕዋት ኣሕዋት ኣብ ቅድሚት ኣለዉ። ኣብ ቅድሚት ኣለዉ ማለት እዩ። ናም። ስፔዞም ሒዞም ይብገሱ ማለት እዩ። ካብታ ተበገስዋ ቦታ ናይ ርብዒ ሰዓት ኣይከዱን። ጎማ ተኩሶም ማለት እዩ። ጎማ ተኩሱ ይግልበጡ። ክልቲኦም ኣሕዋት ይሞቱ። ላ ሳልሳዮም ወፂኡ። ኢላሃ ኢለላህ። ሱብሓነላህ። ሳልሳዮም ድሒኑ። ሱብሓነላህ። ዓይኑ ድሒኑ ኣደሓሕና ከማነይ ዘገርመካ እዩ። ጥራይ እዚ ናይ ረቢ ስብሓነ ወተዓላ ክእለት እዩ እምበር ካልእ ሰብ ክገብሮ ዝኽእል ሰብ የለን። እታ ኩርሲ ናይ ድሕሪት ሓፍ ኢላ ንደገ ወፂኣ። ዓጂብ። እታ ኩርሲ እዋ። ምስ ኩርሲ ውፅኣቶ ሓፍ ኣቢላ ግዛዝ ናይ ቬትሮ ናይ መኪና እዋ። ሰይራ ወፂኣ ኮፍ ኢሉ ፀኒሕዎም። ላ ኢላሃ እቶም ክልተ ሞይቶም። ሱብሓነላህ። ኣነ እሶም ኣይኮኑን ኣዕሊሎምኒ። ባዕሉ እቲ ወዲ ምስኦም ዝነበረ መፂኡ ምሳይ ክሓፅብ ክሕግዘካ ኢሉ። ቁሩብ ገለ መስበርቲ ነይርዎ። በትሪ ሒዙ መፂኡ። ኣነ እነለኹ ብህይወተይ ኢሉኒ። ሱብሓነላህ። እዚኦም ክልተ ምሳይ ነይሮም ኢሉኒ። ኣብታ እንዳ በንዚን ኢሉኒ ቦታ ተቀያይርና። ተቀያይሮም። ሹፍሪ እዚ ወዲ እዚ ሕጂ እንታይ ይብል? ኣነ ረቢ ስብሓነ ወተዓላ ዝበልዖ እንጀራ ጋና ስለ ዘለኒ ንዓይ ኣፅኒሑኒ። እሶም ግን መዓልቶም ስለ ዝኣኸለ ሞይቶም። ከምኡ እንዲ ድብል ሕጂ ናይ እዚ ዓድና ሕጊ ናይ ሰብ ረቢ ስብሓነ ወተዓላ። እዋ፣ እዋ፣ እዚ እንዲ ድበልዖ ኣሎ እንጀራ ኣለዎ ኮይኑ እምበሪ ካብዚኣስ ከመይ ገይሩ ሰብ ወፅእ ብለካ። ሕጂ እዚኣ እታ ድበልናያ ስኒ ሞት ሕጊ ናይ ረቢ ደኣ እምበሪ ሕጊ ናታትና ኣይኮነን። ኣይኮነን። ሓሚሙስ ሕጂ ከምዛ ብቐዳማይ እውን ዘኪርናያ ነርና። ከምኡ ኢና ንብል ኣብ ድኾነ ሞት እንታይ ደኣ ዓብዪ ዶ ነይሩ እዩ ንብሎም። ዓብዪ ነይሩ። እዋ፣ ዓብዪ ዶ ሓሚሙ ነይሩ? ነይሩ ድዩ? ሓሚሙ ዶ ነይሩ? እንታይ ደኣ ሃንደበት እዩ? እንታይ ገለ ደኣ? ሱብሓነላህ፣ ሓሚሙ ይብል ነይሩ? ፍዕለን። እዚ ሕጂ ጠብዓን ነቲ ሰብ ከተጸናንዖ ኢልካ ከምኡ ትብል ኣለኻ። እዋ። ከመይ እሞ ደሓን ድዩ ዓብዪ? ደሓን ዓብዪ ተኾይኑስ እንታይ ደኣ ሎሚ እቲ ሞት ኣይተርፍን ገለ ኢልካ ተጸናንዕ። ከምኡ እዩ እቲ ኣስለን ዓዛእ ድበሃል እንታይ ድዩ? ዓዛእ እኮ ንሰብ ክትዕዝዮ ከለኻ ንስኣ ማለት ሓንቲ እዩ። ጉዳይ ዘኪረ። ናም። ምሳይ ዝሰርሕ ነይሩ ፓኪስታኒ ቅድሚ 8 7 ዓመት ዝገብር ሞይቱ። ቴክኒሻን ነይሩ። ሕጂ ኣጋጣሚ ንግሆ ገለ ቁርሲ ምጻልና ኢልናዮ። ደንጉዩ ማለት እዩ። ደንጉዩ እንታይ ደኣ ኢልና ተሻቒልና ገለ። ኣጋጣሚ ቴሌፎን ደው ኢሎም፣ ፍላን ዝበሃል ትፈልጦ ዶ ኢሎም፣ መሳርሕተይ ኢለዮም ማለት እዩ። እሞ ሙስተሽፋ ምጸና ከምዚ ኢሉ ሞይቱ ኣሎ ኢሎምኒ። ሕጂ ከይደ ማለት እዩ። ሃንደበት እዩ ሞይቱ። ሕራይ፣ ምስ ከድኩ፣ ኩነታቱ ርእየዮ ገለ ኣረጋጊጸ ከም ዝሞተ ማለት እየ ነው። ሕጂ ከመይ እዩ ሞይቱ ተልና፣ ንግሆ ካብ ገዛ ወፂኡ ቁርሲ ከምፅኣልና ንዓና ማለት እዩ። ሕጂ ወፀ ገለ ተሰሚዕዎ፣ ደስ ኣይበሎን ነብሱ። ሕጂ ኢሉ እንተ ደኣ ኣብቲ ናትና ሆስፒታል ንሕከመሉ ክኸይድ ኮይነ ርሑቕ እየ፣ ርሑቕ እዩ። ከርክብ ኣይክእል እየ፣ ምናልባት ሞት ከይህሉ። ጥቑላ ሆስፒታል። ሆስፒታል፣ ኣንእሽተይ ሆስፒታል እዋ። ጥቑ። ስለዚ ርሑቕ እንድሕር ክኸይድ ኮይነ ናይ ነዊሕ መገዲ እዩ። ዝቐረበ ቦታ ክኸይድ ኣለኒ ኢሉ። ድኾን ነገር ተሰሚዕዎ እዩ ተሰሚዕዎ። ንሱ፣ ኣይዋ። እታ ዝቐረበት ቦታ ካብኡ ቁሩብ ማለት ናይ 1 ኪሎ ሜትር ነይራ ማለት እዩ። ናም። ከይዱ ኣብቲ ፊቱ ፓርኪንግ ረኺቡ ጠው በል ማለት እዩ። ኣብቲ ፊቱ ከዓ እታ ክሊኒክ እያ። መኪና ጠው ቢሉ ሪእዎ ኣለዉ። እቶም ኩሎም ኣብ ዘለዉ ድኳናት ኣሎ፣ ቀምቀምቲ ኣለዉ፣ ገለ ኣለዉ። ወሪዱ ካብ ማኪና፣ እታ ማኪና ክዓፅዋ፣ እታ ምፍታሕ እንዳእተዋ ከሎ በዚኣ ወዲቑ። ኣላህ። ኣብታ ጥቓ፣ ኣብታ ፊት እያ ዘላ እታ ክሊኒክ። ኣይዋ። እንዳ ተጓዩ ዶካትራ መፂኦም። ሪኦሞ ገለ መለ ከም ዝሞተ ፈሊጦም ማለት እዩ። ሱብሓነላህ። ዶክተር ይብል፣ ጠጠው ኢሉ ከሎ እዩ ሞይቱ ኢሉ። ኣሃ። ምስ ሞተ እዩ ወዲቑ። ኣላህ። ምፍታሕ ክወፅእ ከሎ እዋ፣ ወዲቑ። ሽዑ ወዲቑ። ሽዓ እታ ሩሕ ወፂኣ ኢልዋ ኣላህ፣ ኣላህ፣ ዶክተር። ኣላህ፣ ሱብሓነላህ። ሕጂ እሱ ይኮነን ዘገርም፣ ኣብቲ ስራሕ ንዛረብ ነርና። ናም። እንታይ ይብሉ እቶም ፊሊፒን? ንሕና እኮ ንዛረቦ ነርና ኢና። እዚ ስራሕና እዚ ናይ ሄቪ ዲዩቲ እዩ፣ ሓያል ስራሕ እዩ። ኩሉ ግዜ ቸክ ኣፕ ግበር ንብል ነርና። ዶክተር ከይዱ ይፈልጥን። ሕጂ እንታይ ይበሃላ ማለት እዩ? እዋ። ናብ ዶክተር ከይዱ ተትነብር ምድሓን ነይሩ ማለት እዩ። ብኻልእ ኣዘራርባ እቶም እዋ። ፊሊፒን ዝብሉ ዘለዉ እዋ፣ እዋ። ሕክምና ቸክ ኣፕ ምድሓን ገብር ነይሩ። ትኸውን ኣይሞተን ነይሩ ማለት እዩ እኮ ትበሃሎም። ኣይዋ። ግን ቸጊሩ ይፍለጥን። ስብሓንላህ። በል ካብኡ ንላዕሊ ዝገርመካ ምስ ሓፀብክዎ ናም። ካብቶም ሰራሕተኛ ገለ ወረቐት ዝጎደለ ነይሩ ከብፅሓለ ኢሉ መፂኡ የመን እዩ። ኣበይ ኣሎ ኣቡ ሕሴን እታ ወረቐት እሱ ክቕበል ኣለዎ ተባሂሉ። ንዓይ ክበኒ ኢሉ ውሽጢ ኣትዩ እቲ መሕፀቢ። ምስ ኣተወ ርእይዎ። ኣቡ ሕሴን ኢሉኒ፣ ናይ ብሓቂ ድዩ ሞይቱ? ርእዮ ኣለኹ ሞተን። ዝሞተ ይመስልን። ስብሓንላህ። ዝሞተ ይመስልን። ስብሓንላህ። ናና ሞይቱ እዩ፣ ኣይዋ። ሓቂ ረጋጊፅና ኢና። ኣይዋ። እንታይ እሞ፣ ወላ ሓንቲ እኳ ኣይጠርእ ማለትሲ፣ ናም። ሓሚመ ኢሉ ይፈልጥን። ናም። ሕክምና ከይዱ ይፈልጥን። ፓናዶል በሊዑ ይፈልጥን። ስብሓንላህ። ኢሉ ብጣዕሚ ተገሪሙ ተገሪሙ። ኢልካ፣ ስብሓንላህ። እዛ ትነግረና ዘለኻ፣ እዚ ሞት እዚ ስኒ ብሕጊ ኣይኮነን፣ ወይ ድማ ስለ ዝሓመመ ወይ ስለ ዝወደቐ ወይ ከም ስለ ዝኾነ ኣይኮነን፣ ኢላ ረቢ ኣጀል ዝበላ ናም። ትብል። ኢንሻኣላህ ኣብቲ ድመጽእ ግዜ ድማ እዛ ጉዳይ እዚኣ ክንቅጽላ ኢና። ክቡራት ኣሕዋትናን ኣሓትናን፣ ኢንሻኣላህ ኣብ ድመጽእ ግዜ ክሳብ ንራኸብ፣ ነስተውዲዕኩሙላህ፣ ወሰለላሁ ወሰለም ዓላ ነቢይና ሙሓመድ።